مباركن كبقى حصير صلاة كتسليمو كان جمرينا እግዚአብሔር አምላክ በኢየሱስ ክርስቶስ ስም ነመስግነካለና ጎይታ ከምዚልና ተአኪብና ምስሕዋት ጎይታ ንስኻ ተምህረና ተቐሪብና ኣለና ሞ መንፈስ ቅዱስ መሃረና ቃልካ ንስኻ ኢኻ ትገልጾ ትኽእል ሞ ጎይታ ምግላጽ ቃልካ ሃበና ጎይታ እግዚአብሔር አምላክ ተማሂርና ከዓ ንኸምኡ ንስቕ ኢሉ ዘይኮነስ ጎይታ እግዚአብሔር አምላክ ናባኻ ምጽጋዕ ኮነልና ንዓኻ ክንፈልጠካ ጎይታ እግዚአብሔር ብዛዕባኻ ምፍላጥ ዘይኮነስ ንዓኻ ክንፈልጠካ ጎይታ ህይወት ኮነልና መታን መንፈስ ቅዱስ ንስኻ ሓግዘና ብቓልካ መሃረና ብቓልካ መዓደና ጎይታ እግዚአብሔር አምላክ ናባኻ ክንጠብቕካ ሓግዘና ክብሪ ምስጋና ሁሉ ንዓኻ ይኹን ብጎይታ ብኢየሱስ ክርስቶስ ስም አሜን እምበር ኣብዚ ሓለፈ ንሪኦ ዘለና ሕጂ ብዛዕባ ኣብ ምዕራፍ 7 ኮይኑ ካብ 1 ክሳብ 6 ብኣምሂር ኢና ነርና ሕጂ ኣብቲ ኣብኡ ዝረኣናዮ ኣብዚ ዝሓለፈ እንታይ እዩ ነይሩ ሐዋርያ ጳውሎስ ከምቲ ብኣምሆይ ዝረኣናዮ እንታይ እዩ ንሕቶ ዝኸውን ነገር የቕርብ እሞ ኣብነት ኣብታ ቁፅሪ 1 ኣሕዋቴ ነቶም ሕጊ ዝፈልጡ እየ ዝዛረብ ዘለኹ እሞ ሰብ ብሂወቱ ክሳዕ ዘሎ ሙሉእ ዕድሚኡ ሕጊ ከም ዝመልኮ ዶ ኣይትፈልጡን ኢኹም ኢሉ ሰብኣይን ሰበይትን ገይሩ ምሳሌ ገይሩ ንሕግን ንዓናን ኣወዳዲሩ የረድኣና ማለት እዩ ጽቡቕ ጌርና ብኣምሂር ኢና ነርና ክሳብ 6 ዘሎ ርኢና ማለት እዩ ሕጂ ኣብዚኣ ሎም መዓልቲ ንሪኣ ከዓኒ ኣብታ ቁፅሪ 7 እንታይ ይብል እንታይ ደኣ ክንብል ኢና እቲ ሕጊ ዶ ሓጢኣት እዩ ይብል ኣሎ ሕጂ ኩሉ ግዜ ከም ዝኽብል ከሎ ነቲ ቅድሚኡ ዘሎ ሪፈር እንዳገበረ እዩ ዝኸይድ ዘሎ ቅድሚኡ ኣብ ቁፅሪ 6 እንታይ ዝብል ኣሎ ሕጂ ግና ብኣረጊት ንብረት ፊደል ዘይኮነስ ብሓዳስ ንብረት መንፈስ ክንግዛእ ካብቲ ሒዙና ዝነበረ ሕጊ ሞይትና ካብኡ ተፋታሕና ኢልና ካብ ሕጊ ተፋቲሕና ኢና ሕጂ እንታይ ዝብለና ዘሎ ካብ ሕጊ ንምፍታሕስ ንምንታይ ኣለየና እቲ ሕጊ ሕማቕ ስለ ዝኾነ ድዩ እቲ ሕጊ ዘየድሊ ስለ ዝኾነ ድዩ እቲ ሽግር ኣብቲ ሕጊ ድዩ ዘሎ ነዚ ንምምላስ ሕጂ ኣብ ቁፅሪ 7 እንታይ ደኣ ክንብል ኢና ብል እንታይ ደኣ ክንብል ኢና እቲ ሕጊ ዶ ደኣ ሓጢኣት እዩ ያ ኣይፋሉን ኢሉ ይምልስ ኣብኡ ይኮነን ትጸገም ኣብቲ ሕጊ ኣይኮነን ትጸገም ብዘይ ሕጊ ግና ግን ሓደ ነገር ኣሎ ብዘይ ሕጊ ግና ንሓጢኣት ኣይምፈለጥክዋን ነይረ እቲ ሕጊ ኣይትመነ እንተዘይብለንሲ ንትምኒት ኣይምፈለጥክዋን ነይረ ኢሉ ከዓ ይቕፅል ማለት እዩ ስለዚ ኣብዚ እንታይ ኢና ንርኢ ዘለና ማለት እዩ እቲ ሕጊ ይኮነን እቲ ሕጊስ ጻድቕን ቅዱስን እዩ ያው ኣብ ቁፅሪ 12 ሕልፍ ኢልና እንተዳርኢናዮ ቁፅሪ 12 ክንሪኦ ንኽእል ኢና ካብ 7 ክሳብ 13 ኢና ንሪኦ ግን ቁፅሪ 12 ከነንብብ ኢና እምበኣርሲ እቲ ሕጊ ቅዱስ እዩ እቲ ትእዛዝ እውን ቅዱስን ጻድቕን ሰናይን እዩ ትሪኡ ኣለኹም እቲ ሕጊስ ቅዱስን ጻድቕን ሰናይን እዩ እቲ ሕጊ ይኮነን እቲ ሕጊስ ቅዱስ እዩ ንዝገብሮ ከዓ ከጽድቕ ይኽእል እዩ ግን እሞ ንሱ ኣይኮነን ትጸገም እንታይ ዳኒ ብቐንዱ ኣሕዋተይ እቲ ሽግር ኣባናይ እምበር ኣብቲ ሕጊ ይኮነን ግን እንታይ ደኣ እቲ ሕጊ ካባና ክእለ ወይ ከዓ ኣብ ትሕቲ ሕጊ ክንከውን ዘየድልየና እንተበልና እንታይ ዝብለና ዘሎ ቃል ኣምላኽ በቲ ሕጊ ናብ ኣምላኽ ክንበጽሕ ኣይከኣልን እዩ በቲ ሕጊ ንእስራኤላውያን ሕጊ ተዋሂብዎም ብኡ ናብ ኣምላኽ ክበጽሑ ይከኣሉን ሓደ እኳ ብኡ ክጸድቕ ዝኸኣለ የልቦን እንታይ ደኣ ከም መሐለዊ ኮይኑ ንእስራኤላውያን እንዳቐጽሐ ክሳብ እቲ መድሓኒ ዝመጽእ ይሕልዎም ነይሩ እቲ ዓላምኡ ከዓ ወቂዑ እቲ ከድሕነና ዝግቦ ዝነበረ ኢየሱስ ክርስቶስ ወዲ ኣምላኽ ሰብ ኮይኑ ኣብዚ ምድሪ መጽኡ መስዋዕት ከፊሉ ከዓ ኣድሒነና
حق خمحلو خوينو نسرائيلاويان ناب ጸጋ ወይ ከዓ ናብ ኢየሱስ ክርስቶስ ኣብጽሕዎም ማለት እዩ ንኩላህና ካብ ኢየሱስ ክርስቶስ ኣብጽሕና ስርሑ ሰሪሑ ሕጂ ግን ተመሊስና ንድሕሪት ከምቲ ንገላትያ ዝብሎም ተመሊስና ንድሕሪት ዲና ክንምለስ ኩሉ ነገር ምስ ተወድአ እቲ ኸድሕን ዝግብኦ ካብ ሰማይ ምስ መጸ ኣብ ክንዳና ሞይቱ ኩሉ ኣብ ክንዲ ሓጢኣትና ምስ ሞተ እንደገና ምስኡ ምስ ኣጽደቐና ሕጂ ተመሊስና ዲና ደኣ ንድሕሪት ክንምለስ እዩ እቲ ቀንዲ ዝብለና ዘሎ ብቐንዱ ከዓ ኣብዚኣ ሕጂ ከም ዝረኣናያ እንታይ እዩ እቲ ሕጊስ ትምኒቱ እዩ ዘምጽእ ኣይትግበር ዝብል እንታይ እዩ ዘምጽእ ግበር ዝብል እዩ ዘምጽእ ኣይትግበር ዝብል ምኽንያቱ ንምንታይ ኢኹም ዘምጽእ እንታይ ኢልና ዝወደቐ ስጋ ኣለና ውሽጣዊ ኣብቲ ውሽጥና ንሓጢኣት ዝግዛእ ማንነት ኣለና ኣረጊት ሰብነት ኣለና ዋላ እኳ ብኢየሱስ ክርስቶስ ተደሓና እቲ ኣብቲ ውሽጢ ስጋና ተሓቢኡ ዘሎ ንትምኒት ሃረር ዝብል ንኽፉእ ክግዛእ ሬዲ ዝኾነ ከም መሊሱ ትምኒት እንዳለዓለ ናብ ሓጢኣት ዝወድቕ ድኹም ዝኾነ ማንነት ኣለና ስለዚ ብሕጊ ተደፊኡኻ እንደገና ይወድቕ ስለዚ እቲ ሕግሲ ንዓና ናብ እግዚኣብሔር ከብጽሓና ኣይክእልን እዩ እቲ ቀንዲ ዓላማ ኣብዚ ዝብለና ዘሎ ስለዚ ሓጢኣት ብሕጊ እቲ ጸገሙ እንታይ እዩ ሓጢኣት እዩ እቲ ቀንዲ ሽግር ግን ኦኬ ኣብ ዝሓለፈ ርኢናዮ ነርና እታ ሰበይትሲ ካብቲ ሰብኣያ ሓራ ክትከውን ክትመውት ኣለዋ ኢልና ርኢና ስለዚ ካብ ሕጊ ሓራ ወይ ከዓ ካብ ሓጢኣት ሓራ ክንወፅእ ብሞት ጥራሕ ኢልና ነርና ስለዚ ንሕጊ እውን ክንመውት ኣለና ማለት እዩ ምክንያቱ ሓጢኣት ብሕጊ ገይሩ ካብ መጻና ንሕጊ እውን ክንመውት ኣለና ካብ ሕጊ ሓራ ክንወፅእ ኣብቲ 8-9 እንተዳ ርኢናዮ ኣብዚ ሕጂ ንከታተሎ ዘለና ቁፅሪ 8-9 እንተዳ ርኢና ሓጢኣት ብዘይ ሕጊ ምውት እዩ እሞ እቲ ሓጢኣት ብትእዛዝ ምክንያት ወሲዱ ትምኒት ዘበለ ኣለዓዓለለ ይብል ስሪኡ ኣለኹም ሓጢኣት ብዘይ ሕጊ ምውት እዩ ይብሎ ምክንያቱ ሓጢኣት ብሕጊ ገይሩ እዩ ዝሰርሕ ከመይ ኣይትቕተል ኣይትመንዝር ኣይትስረቕ ክብል ከሎ ኣብቲ ውሽጢ ኣይትስረቕ ክብል ከሎ ኣብ ውሽጠይ ዘሎ ናይ እቲ ድኹም ሰብነት ትምኒት ይሕድር ስለዚ ብኡ ገይሩ የለዓዕለለ ኣሎ እዩ ዝብል ዘሎ ብትእዛዝ ምክንያት ወሲዱ ትምኒት ዘበለ ኣብ ውሽጠይ የለዓዕል ኣሎ ቀደም ብዘይ ሕጊ ኣነ ህያው ነበርኩ ይብል ትእዛዝ ምስ መጸ ግና ሓጢኣት ህያው ኮነ ኣነ ከዓ ሞትኩ ይብል ኣብዚኣ ጳውሎስ ከም እንፈልጦ ናይ ሕጊ ሰብ እዩ ኣብ ሕጊ ከዓ እዩ ዓብዩ ብሕጊ ከዓኒ በቲ ዝከኣል መጠን ማለት እዩ ንሕጊ ክፍጽሞ ማንም ዝኽኣለ የለን ምክንያቱ ንሕጊ ፈጺምዎ ዝበሃል ሓደ እንታይ ማለት እዩ ሙሉእ ብሙሉእ ክፍጽሞ ከሎ እዩ ገሊኡ ፈጺምካ ገሊኡ ተጓዲልካ ፍሩስ እዩ ሓጢኣተኛ ኢኻ ትበሃል ግን ነቲ ሕጊ ተጠንቂቑ ዝኸይድ ዝነበረ ሰብ ሐዋርያ ጳውሎስ እንደገና ብሕጊ ዓብይ ግን ኣብዚ ከም ዝብሎ ዘሎ ግን ቀደም ብዘይ ሕጊ ኣነ ህያው ነበርኩ ብላ ኣሎ መዓስ ደኣሉ እሱ ብዘይ ሕጊ ዝነበሮ ሐዋርያ ጳውሎስ ዶ ብዘይ ሕጊ ዝነበሮ ግዜ ነይሩ እዩ ካብ ኣሕዛብ ኣይኮነን ሐዋርያ ጳውሎስ ካብ ኣይሁድ እዩ ካብ ብንሽቱ ጀሚሩ ከዓኒ ኣብ ሕጊ ዝዓበየ እዩ እንታይ ደኣሉ ዝብለና ዘሎ ኣብዚኣ ቁርብተ ክርያ የድልየና ቀደም ብዘይ ሕጊ ኣነ ህያው ነበርኩ ብለና ኣሎ መዓስ ማለት እዩ ኣብዚ ኣሕዋተይ ኣብዚ ናይ ምዕራፍ 7 ብዙሕ ግዜ ኣብ መጽሓፍ ቅዱስ መጽናዕቲ ክብድ ዝብል እዚኣ ምዕራፍ 7 እያ ምክንያቱ ሐዋርያ ጳውሎስ ብዙሕ ብዛዕባኡ ተዛሪቡ ስለ ዘሎ ገና ዳሕራይ እውን ንሪኦ ኣብቲ ዝቕፅል መዓልቲ ብዛዕባኡ
كما أنس أنت وصع سبيه أبزي دخم سب زنبر أبز دخم سجا زنبر يلو بزعبو خزارب كله سلز الزارب ببزح يتنتنو تيوم نايم صحاب قدس تنتنت مالتي حجب سخ أنت يبلالو قدم بزي حقي أنا هي أو نبوركو بلالو هاري باولوس تو بزي حقي نيريو أنت يريفرز قبر زولو تأزاز مسماس أجنا بلالو حاتيات هي أو كونه أنا قا موتكو بلالو قدميت كم نفولته هاري باولوس قدمت إزاز أي نبرن قدمي إس قدمي أشحات عامت تأزاز تواهبي وموسى استوهبه يتتأزاز سلازي أنت إذا قالوا ريفرز قبر زولو أنت دايلنا أبزي حواري أو إسرائيلاويان نحواتي إسرائيلاويان لك أب ودع عثرت سلسة عامت مسكونة حادة إسرائيلاوي حقنا يمفتصام كديتا اللو كساب 10 سلسة زلوهم قول عايز هسب 10 سلسة لك مسمول أوجن حقنا يمفتصام كديتا اللو تحتاتي 10 سلسة مسمولو ذكركم تخينو اتي عين سور قلعة يسوس كريستوس مسحويو اتيوم ايهود اتيوم ليك كهنات فريساويان نتيوم سترها حاتي توموميو مساج أنقولهم مخنياتو انت دعا مس يسوس كيد كاس كاب بيت مقدس ويكا خابتناتاتهم محبري سوقوس لازنبارو ازو ادخاسي كم جمري إديو عين سور نيرو كما نيرو ندابلو لبابات في أمولهم مالتي كما إخا حجريو كما يلدام حجر إلا إلهم حتى أمولو حج شعوتا إلوهم نسو أخولي نعو حتتوه يوم إلهم توم صدران تاي مالتي ودع 10 سلسة عمد حالي فيه تحكي ملكوتين حتتوه يوم مالتي سلسي إسرائيلاويان كابو ودع 10 سلسة عمد نينيو زولو حقنا يمفصام قديتا له حج حواريا باولوس ابز زبل زولو انتاي قدم حقي انا حارع نيري قد مع 10 سلسة عمتنا ابنت حقي كفصم قديتا يقولون مالتي ويكا بحقي تحتاتا اي نبرن بتي حقنا اغزابيهر زبل زولو بتنا يمسي حق مالتي شو حارا نيري يبلال شو حارا نيري حقي مستقل سجنا مالت حج نسو ود 10 سلسة عامت مسكونة حقي نايم فتصام قديتا له حق خاي مهارو يشعو مالتي شعو جن حاتيات بتئزاز ويكا تئزاز مسمى سجنا ويكا تئزاز مستقل سجنا حاتيات هي وكونه أنا خاموتكو لك عجن تئزاز حقي أبز فتصمو له جزيه جن نتحق فتصمو يكالكون يزبزلو نتحق خفصمو يكالكون انتاي دا زغدده تمنيت اوشتي على عللي بتي حق مخنيات زغدده تمنيت اوشتي تلع عللي بت تمنيت كاني كودق جميره اتقدم كن مرأي اي نبرن يحواتي حقي كمسكاتي كفاء خاي زري امباري قدموين ودكتاي نبركان مالت ايكونن جن حقي كفاء كايري سغيردي يريكا اي تكبر نزبلك خميلسكا خم تقبر تمنيت العائللك اتا تمنيت كان እንደገና ኃጢአት ትወልድ አብ ያዕቆብ ቆምኡ እንታይ ይብል አብ ያዕቆብ ምዕራፍ ሓደ ኸይድና ክርኢ ኢና እሞኒ ምዕራፍ ሓደ መጽሓፍ ቅዱስኩም ተዳሒስኩም ምዕራፍ ሓደ ካብ 14 15 ከነንብበን ኢና ያዕቆብ ምዕራፍ ሓደ 14 15 ከምዚ ይብል ነፍስ ወከፍ ግና በገዛእ ትምኒቱ ተሳሒቡን ተሓቢሉን እዩ ዝፍተን ይብለና ብምንታይ በገዛእ ትምኒቱ ተደፊኡ ዝፍተን دحر اتا تمنيت مستأنست نحاتيات تولدو حاتيات مستفصمه دما نموت يولدو تخطاتيلو يزمص مجمريا تمنيت تا تمنيت شعو نحاتيات تولدا
تمنيت أو وشتها مسمى نتحاتيات تفصمو مالتي مستفصم خا تحاتيات انت تفصمها نسخ موت يولد سلازي مجمريات نزي كله كفا تجمر تمنيتيا هابتو ودق زخانه سغانا تمنيتي مصمو نتي تمنيت ناب حاتيات يودقنا سلازي قدمتي حقكن أنا هياو نبوركو يبل مخنياتو شعو مرأي نكر يلن ريفرنس يلن نعوي امبار كسايز قبر زلو مالتي نتي كالي بغال عينة انتاي أباي هداويان انت داريكم أب كله قري أخول لنا ولا ني يسوس كريستوس نتا سبيتي كزمور ترخيبا إلوم نبي يسوس زمصواسي خصوا خلو انت أميلوم إذا سبيت زي أسي كزمور خيبنا إياه أوكي نخفا إلوم يمام سيوما نعو متان كودقو بخلتي أخوحن حزو إلوم يوم تموت بقى انت أميلومو إذا سبيت زي أخذ زمور ترخيبا بموسيقى كم زحات يسترخبت بإمني قد كيت أخذ موت زبل حكي هيبنائي سلازي نسخة خنتاي تبلي لومو حجي بخلت أيام حجي خحزو ودا اليوم نيرو انت دا أوكي بقى قد كتوا بإمن غيركم تعشم قبروا انت دا أيلو بيتنا روماويان حكي نمو كقصعوه مالت نموت كفرد أي كإليني نسو سلاز بوخو خصوه بتنا روماويان حكي مالتي انت دا نو بقى قدف وادحاني انت يلوخا نتناي موسي حقي يفرسو إلوم خصوه قبلك أنا كهنات مالتي ويك أنا أبتناتاتهم أبتن سيناغوغ حجي اتخفاهم رئيوه قالو كنت اتسخصصوا واكن انت اينيرو كزمو ترخيبه تري لهم كل كزي أبتي نايهود زوسدو نبور انتاي مالتي أكشني اتزير وسدو أي نبورن اتزير أي تقتل سبكم موت على قتيل كان قتبهال أي تسرق كسر قال لك زغونا نجر كسر قال لك سريع كقتبهال سلازم بزر ايو نيرو اتي حقهم ساتهم زفصمو مالتي كان ابتحق انت رينا اي تمنى زبل نيري اي تمنى ابا زداقم حموشته وصر عسران حادا مو نرئي تدا مصحفكم حيسكم زداقم عرف حموشته وصر عسران حادا انت دارينا كم زي زبل سبيت بصايكا اي تمنى بيت بصايكا قراتو ويجزؤو ويجزآتو بعراي ويادقو ويناي بصايكا زبله كله اي تمنى تري لهم اي تمنى زبل وين قالو اذا اي تمنى كن اوشتيا ترئي كونتن سلازي بازي يخصو اي نبورون ويكا بازي حاتيات غيرنا إلهم زسمعهم نجار أي نبرة بزرقت راح ينيرو تنجار كم تيزولكو وي بمقتل وي بمصراف ديو بزرق نجار باتي زرق نجار باتي تمني تجن زي سبيت خاي تمنى ويكا زي نبرت كاي تمنى نزبل جن مرأي أي نبروبن እግዚአብሔር ሕግክን ከምኡ ዋላ እንተበለ ንሶም ግን በዚ ልምድዚ ይኸዱ ኣይነበሩን ገንከ ሓጢኣት ግን ኦልሬዲ ውሳቶም ግን ባዕላቶም ኣብ ውሽጦም ግን ይፈልጡ እዮም ምክንያቱ ትምኒት በቲ ትምኒት ይወድቁ ኣለዉ ሕጂ ከምኡ እዩ ዝብል ዘሎ እቲ ሕጊ ከዓኒ ትምኒት እዩ ኣብ ውሽጥኻ ዘእቱ ግን እቲ ትምኒት ክፍፀም ከሎ ጥራሕ እዮም ንሳቶም ሓጢኣት ኢሎም ዝቆፅርዎ ማለት እዩ ክፍፀም ከሎ ምክንያቱ እቲ ትምኒት ኣብ ውሽጢ ሰብ ማንም ኣይሪኦን እዩ ዘሎ ብሰብ ዓይኒ ማለት እዩ እግዚኣብሔር እኳ ዝሪኦ ተኾነ ስለዚ ንሳቶም ግን ከም ልምዶም እቲ ዝረአ
ጥራሕዮም ዝርእዩ ነይሮም ማለት እዩ እዚኣ ሕጊ ግን ኩሉ ግዜ ኣብ ውሽጢ እንታይ ትፈጥር ኣላ ትምኒት ትፈጥር ኣላ ናይ ሓጢኣት ትምኒት ትፈጥር ኣላ ስለዚ ናብ ትምኒት የውድቐኒ እዩ ዝብል ዘሎ እምበኣር ሃዋርያ ጳውሎስ እቲ ሕጊ ግን ናብ ትምኒት የውድቐኒ እቲ ትምኒት ከዓ ኣይትመነ ዝብል ኣሎ ስለዚ ሓጢኣት እዩ ኦልሬዲ ሓጢኣት እዩ ስለዚ ካብቲ ሓጢኣት ነፃ ክኸውን ኣይከኣለን ንሳቶም ዋላ ነቲ ኣይትመነ ዝብል ኣይረኣይዎ እቲ ናይ እግዚኣብሔር ቅኑዕን ሰናይን ጻድቅን ሕጊ እዩ ዝተባህለ ግን ኣይትመነ እዩ ዝብል ስለዚ በትናታቶም ግን ተመንዩ ተባሂሉ ዝተኸሰሰ የለን ስለዚ ነዚ እምበኣር ሃዋርያ ጳውሎስ ትምኒት ኣለዓዓለለይ እናበለ ዝገልጾ ዘሎ ማለት እዩ ቀደም ግን ነፃ ነይረ ምክንያቱ መርኣይ ሕጊ ኣይነበረን ቀደም ክብል ከሎ ቅድሚቲ ናብቲ ሕጊ ናይ ሕጊ ዝኣተወሉ ግዜ ማለት እዩ እቲ ሕጊ ግን ኦልሬዲ ኣሎ ብናቱ ይሪፈር ዝገብሮ ዘሎ ኣብቲ ንእሽተይ ዝነበረሉ ዕድመ ነቲ ሕጊ ኣይምልከቶን እዩ ነይሩ ኣብቲ ሕጊ ዝምልከተሉ ግዜ ግን ኦልሬዲ ብትምኒት ናብ ሓጢኣት ወዲቐ ይብል ኣሎ ማለት እዩ ምክንያቱ ብስጋ እቲ ሕጊ ክግበር ክፍፀም ስለ ዘይተኻኣለ ሽዑ ኣብቲ 11 እንታይ ይብል ሓጢኣት ምክንያት ረኺቡ ብትእዛዝ ኣስሓተኒ ትሪኡ ኣለኹም ሓጢኣት ምክንያት ረኺቡ ብትእዛዝ ገይሩ ኣስሓተኒ ሓጢኣት ብኢየሱስ ክርስቶስ ንሓጢኣት ሞይትና ኢና ምስኡ ተቐቢርና ኢና ኢልና ነርና ምስኡ ተቐቢርና ኢና ብሞት ተገላጊልና ኢና ግን ሕጂ ሓጢኣት እንታይ ረኺቡ ካልእ ምክንያት ረኺቡ ብትእዛዝ ገይሩ ዘይሩ ብኡ ቀተለኒ እቲ ንህይወት ዝተዋህበ ትእዛዝ እምበኣር ንዓይ ንሞት ኮይኑ ረኸብኩዎ ይሕዋተይ እቲ ሕጊ ናይ ኣምላኽ እዩ ንህይወት ተባሂሉ እውን ተዋሂቡ ግን ከ እቲ ዝወደቐ ሰብ ነዚ ፍጹም ዝኾነ ሕጊ ክገብሮ ኣይተኻእሎን ስለዚ ኣብቲ ሕጊ ኮነን ትሽግር ቅዱስ እዩ እቲ ሕጊ ናይ እግዚኣብሔር ሕጊ እዩ ናይ እግዚኣብሔር ዝኾነ ከዓ ቅዱስ እዩ ሰናይ እዩ ግን ከ እቲ ዝወደቐ ሰብ ነዚ ሰናይን ክቡርን ዝኾነ ሕጊ ክፍጽሞ ኣይክእልን እዩ ምክንያቱ ኣብ ውሽጢ ስጋና ዝነብር ወይ ከዓ ናይ ሓጢኣት ናብ ሓጢኣት ዝደፍኣና ማንነት ኣብ ውሽጥና ኣሎ ኣብ መጽሓፍ ቅዱስ እቲ ኣረጊት ሰብነትና ዝብሎ ማለት እዩ ስለዚ ንሱ በዚ ሕጊ ኣማኻን እዩ ከም መሊሱ የውድቐና ነቲ ቅዱስን ጻድቅን ዝተባህለ ሕጊ ክፍጽሞ ኣይከኣልናን ከም መሊሱ ደኣ ይጠልፈና የውድቐና እንቅፋት ይኾነና ኣሎ ማለት እዩ ንህይወት ዝተሓሰበ ንዓይ ግን ንሞት ኮነኒ ይብል እምበኣርሲ እቲ ሕጊ ቅዱስን ቅዱስ እዩ እቲ ትእዛዝ እውን ጻድቅ እዩ ሰናይ እውን እዩ ይብለና ኣብቲ 13 እቲ ሰናይ ዳ እዩ ንዓይ ሞት ዝኾነኒ ያ ኣይፋሉን ሕጂ እንደገና ሕቶ የምጽእ ኣሎ እሞ ኦኬይ ሰናይ እዩ እንተዳኢልና ቅዱስ እዩ እንተዳኢልና ናይ እግዚኣብሔር እዩ እንተዳኢልና ምክንያቱ ሕሰብዎ እግዚኣብሔር ሓደ ነገር ከውፅእ ከሎ ብናቱ እዩ ዘውፅእ ብናቱ ደረጃ እዩ ዘውፅእ እግዚኣብሔር ጻድቅ ስለ ዝኾነ ጻድቅ ሕጊ እዩ ዘውፅእ እግዚአብሔር ፍጹም ስለዝኾነ ፍጹም ሕጊ ይኸውፅእ እግዚአብሔር ቅዱስ ስለዝኾነ ቅዱስ ዝኾነ ሕጊ ክህበና ግን ንሕና ኸ ነቲ ቅዱስ ዝኾነ ነቲ ናይ እግዚአብሔር ካራክተር ዘለዎ ክንፍጽሞ ንኽእል ዲና ስለዘይ ንኽእል ከዓ ኢየሱስ ክርስቶስ ኣብ ክንዳና ኣብ መስቀል ሞይቱ ብኸምኡ ክንድሕን ጸጋ ተዋሂበና ጸጋ እምበኣር ነፃ ዝኾነ ህያብ
نت زي قبؤه زاد صدق مالتي نت صدق زي قبؤه زاد صدق مالتي صدق نص هي بخوم استوهبه ولا دا بخوم نتي استوهبه يكون امبر نت وهابي يكن واغا زخفلو مالتي نت وهابي يكن واغا زخفلو نتي زوهابو زلو ويك انا كن بخوم استوهبنا مالتي سلازي اتسناي دالو اتسناي دي دامون عي موت زخونن زلو ኢሉ ከም መልሱ ይሓትት ኣሎ ኣብዚ ኣብ ብዙሕ ከም ንረኽቦ ዘለና ኣሕዋተይ ሐዋርያ ጳውሎስ ሕቶ እዩ ዘምፅእ ዘሎ ኦኬ እሞ ጻድቕ ይተይልና ዳ ከመይ ኢሉ ደኣሞን ኣይ ሓጢኣት ይኾነኒ ኣሎ ሞሱ ዲ ደኣ ንዓይ ዕንቅፋት ዝኾነኒ ዘሎ ወይ ንዓይ ሞት ዘምፃለይ ዘሎ ዳ ንሱ ድዩ ኖ ኣይኮነን ይመልሱ ሕጂ እውን ኖ ኣይኮነን ንሱ ኣይኮነን ሓጢኣት እዩ ንዓይ ሞት ዝኾነኒ ዘሎ ሓጢኣት በቲ ሰናይ ገይሩ ሞት ካብ ዘምፅእ ሓጢኣት ምዃኑ ምእንቲ ክግለጽ ይብለና ሓጢኣት ብትእዛዝ ገይሩ ኣዝዩ ሓጢኣት ክኸውን እዩ ዝከረኩም ቀደም እንታይ ኢልና ነርና ሓጢኣት ክበዝሕ ከሎ ሓጢኣት ብዝበዝሐ ቁፅርስ ጸጋ ይበዝሕ ኢሉ ቅድም ገሊፅዎ ነይሩ ሕጂ ኸ እንታይ ይብል ኣሎ እቲ ሕግ ክበዝሕ ከሎ እቲ ትእዛዝ ክበዝሕ ከሎ ኣይትግበር ከምዚ ግበር ክበዝሕ ከሎ ብኡ መጠን ከኣነ እንታይ በዚሑ ሓጢኣት ይበዝሕ ይብለና ኣሎ ምክንያቱ ውድቃት ስለ ዝኾንና ሞር ሕጊ ብዝበዝሐ ሞር ውድቀት ኣሎ ከመይ ማለት እዩ ኣሕዋተይ ይመስለኩም እንታይ ደኣ ዋላ በዚ ምድራዊ ኸማን ብዙሕ ሕጊ እንተደኣ ተዋሂብካ ናይ ምውዳቕ ተኽእሎኻ ብዙሕ ይክኸውን ማለት እዩ በዚ ኣይትሕለፍ በዚኣ ኣይትኽይድ ከምዚኣ ኢልካ ከይትዛረብ ሰዓት ክንዲዚኣ ክትኣቱለካ ሕጂ እውን እንተደኣ በዚሑ ብዝበዝሐ ቁፅሪ ውድቀት ክመፅእ ኣይግድን እዩ ብኡ መጠን ከዓ እስኻ ትወድቕ ማለት እዩ ምክንያቱ እንታይ ትከውን ኣይትፍፅሞን ዘለኻ በዚኣ ሰዓት እዚኣ እቶ ዝተባሃልካ በታ ሰዓት ኣይትኣቱን ከምዚኣ ግበር ዝተባሃልካ ንዓኣ እውን ኣይትገብራን ሰዓት ክንዲ ዝተስእ ዝተባሃልካ ብኣ ሰዓት እውን ኣይትስእን ክንዲዚ ስግደት ስገድ ዝተባሃልካ ክንደአን እውን ኣይትሰግድን ናተፈሓኽካ ጎቦ ደይብ ዝተባሃልካ ንዓኣ እውን ምኽኣል ትስእና ሕጂ ብዝበዝሐ ቁፅሪ ብዝበዝሐ ንስኻ ከዓ ትወድቕ እቲ እዩ ዝብለና ዘሎ ስለዚ እቲ ሕጊ ብዙሕ ብዝሓተተና ቁፅሪ ንሕና ከዓ ብኡ መጠን ከዓ ንወድቕ እንተደኣ በቲ ሕጊ ከይድና ማለት እዩ ስለዚ ሓጢኣት በቲ ሕጊ ገይሩ ኣዝዩ ይበዝሕ ከም መሊሱ ይበዝሕ ኣባና እዩ ዝብለና ዘሎ ይሕዋተይ እምበኣርሲ ንሕና እንታይ ደኣሉ ፈውሱ እንታይ ደኣ ኢልና ልክዕ ከምቲ ንሓጢኣት ዝሞትናዮ ንሕጊ ከዓ ክንመውት ይግባአና ሞት እያ እታ ሓራ ተውፃእና ማለት እዩ ንሕና ደኣ እሞ ኢየሱስ ክርስቶስ ኣብ መስቀል ክሞት ከሎ ንሕና ምስኡ ሞትና ኢና ንብል ወይ ከዓ ኢየሱስ ክርስቶስ ካብ ሙታት ክትንስእ ከሎ ከዓ ንሕና ምስኡ ተሲእና ኢና ነዚ ነገር እዚ ንኽርዳእና ምክንያቱ ንሱ ኣብ ክንዳና እዩ ሞይቱ ኣብ ክንዳና ከዓ ካብ ሙታን ተሲኡ ስለዚ እቲ ዓወት ናህና ዓወት እዩ ከምዚ ንውሰድ ኩዕሶ እግሪ ብጣዕሚ ካብ መጠን ንላዕሊ ቲፎዞ ዝኾኑ ሰባት ኣለው ብዙሕ ቲፎዞ ኣሎ ገሊኦም ግን ሕሉፋት ቲፎዞ ኣለው በቃ ሕሉፋት እንተደኣ እቲኣ ናቶም ጋንታ ተሳዒራ በቃ ምግቢ ኣይበልዑን ኣበታይቶም ዕፆ በቃ ክትዕወት ከለኻ ዘሎ ታሕጓስ በቃ ግደፍዎ ካብ መጠን ላዕሊ ሽዑ ክትሓቶም ከለኻ እንታይ ደኣ ረኺብካ ገለ ክትብሎም ከለኻ ክዘሉን ከብሉን ከለው ሎም መዓልቲ ተዓዊትና ናይ ሰማዕኻ እንዲኻ ብሉኻ ሕጂ ከመይ
مش تعويتنا نزا كانت زي أكو بخندزي سعرنا يا سلسة نخلت سعرنا يا بخندي كستاي بقى تماويتنا إنا لو معالتي قالي أمزبلوها حجي انت أمزبلو زلو نسم قدام نجار أبتي ميدام آتيو ما يفلتوني قالي أمون كعصو قالي أم زي فلتو خانو قولي جن انت أمزبلو زلو توكلنا إنا أمزبلو زلو أب كندانا أتساويتا لك نستا غانتاسي نسوم أو أخم زلو بكا أب كندوم كم تساوتت لك أكم إي إنا هنغا ኢየሱስ ክርስቶስ ኣብ ክንዳና እዩ መስቀል ሞይቱ ስለዚ ወኪልና እዩ እምበር ናቱ ሓጢኣት ኮ ይነበሮን ኣብ መስቀል ዘስቅል እውን ኣይነበሮን ዋላ ሓንቲ መስቀል ዘስቅል ናቱ ዝኾነ ነገር ዋላ ሓንቲ የብሉን ግን ንመን ወኪሉ ንዓና ወኪሉ ስለዚ እቲ ዓወት ናይ መን እዩ ናህና ዓወት እዩ ስለዚ ቀንዲ ሐዋርያ ጳውሎስ ከመሓላልፎ ደልዩ ዘሎ ኣብዚ ንሕና ካብ ሓጢኣት ሓራ ወፂና ኢና already ኣብ መስቀል ተሰቂልና ኢና ምስ ኢየሱስ ምስኡ ከዓ ተሲእና ኢና ሕጂ ኣብ ትሕቲ ሕጊ ኣይኮንናን ንሕና ኣብ ትሕቲ ፀጋ ኢና already ተዓዊትና ኢና ንሞት ኣሸኒፍና ኢና ንሓጢኣት ተሸኒፍ እዩ ሕጊ ከዓኒ يأخيل يزبل النازر له بحصير حق يأخيل أبسأجا أتينا مسي يسوع كريستوس تثينا أبسمايو بوتا تقميتنا سلازي ندحريت أيتم ملسو يزبل زلو ني غلاطيا كما خرام كله ናይ ገላትያ ኩሉ ግዜ ከም እንፈልጦ ንምንታይ ገላትያ ዝጥቀስ ገላትያ ከም እንፈልጦ ታ ቤተክርስትያን ቲኣ ናይ ዓለማውያን ቤተክርስትያን እያ እዛ ኣብ ሮማ ዘላ ቤተክርስትያን ዓለማ ኣህዛብን ኣይሁድን ዝሓዘት እያ እታ ኣብ ገላትያ ዝነበረት ቤተክርስትያን ግን ቶታሊ ናይ ኣህዛብ ካብ ኣህዛብ ዝደሓኑ ዝሓዘት እያ ሕጂ ዳሕራይ ግን ካብ ኣይሁድ ወገን ዝኾኑ መጽዮም እንታይ ኢሎሞም ሕጊ ክፍጽሙ ከም ዘለዎም ምሂሮሞም ማለት እዩ እዚኦም ከዓኒ ካብ ሐዋርያት ዘይተላእኹ እዮም ዳሕራይ ነዚ እዩ ንገላትያ ሐዋርያ ጳውሎስ ዝጸሓፈሎም ማለት እዩ ብእምነት ድሒንኩም ክነስኹምሲ بإمنات وديهم وخنا سمسخ ندحريت توتم اللوسو نمنتاي ندحريت توتم اللوسو زبل زلو قدم حق سقدم ماسيو دحر ايكن صقا ماسيو حجنا بصقا بصحناسي كماليسكم ديهم كاب صقا وصيهم اندكنا ناب حق خطكودو يزبل زلو انتاي دا مخروم مالتي اب حموشته معرف حموشته حواتي معرف حموشته قصر 16 نرايومو كمزي يبلوم حصار كوينا صبغت ملقتي علاتا قصر 16 معرف حموشته انا سيبلوم بمنفس تملالسمو تمني سغا ايكتفصمون يخم ابلوكم الله سريو لكم بمنفس راح تملالسو بمنفس انت دا تملالسكم تمني سغا ايكتفصمون يخم مخنياتو اتحقي تمنيتي زولد الولو هم انتاي دا قالو تفوسو انتايلنا بمنفس تملالس نعنا وين حواتي انتاي يودا امو فوسو نزبل بمنفس نملالس بمنفس انت دا تملالسو خوينكم سي سغا تمني سغا اي كتفصمون ايهم مخنياتو تمنفس نتناي سغا يصارورو سلازي بمنفس نزملالس كاني تمني السقا أي كفصمني سلازي اتفوسو تايب بمنفس من مللاسيو سلازي امبار يسوس كريستوس اب كندانا سلومو زموتي بمنفس كا حيوان سلاز قبرنا نحنا كتقالل كله بمنفسنا كنملالس زقبانا تمليسنا ندحريت
ክንምለስ የብልና ሐዋርያ ጳውሎስ ደጋጊሙ ዝብሎ ዘሎ ተመሊስኩም ንድሕሪት ክትምለሱ ከመይልኩም ንድሕሪት ትምለሱ ስለዚ ናብቲ ብኢየሱስ ክርስቶስ ዝረኸብኩሞ ጸጋ ናብኡ እተው ኣብ ትሕቲ ጸጋ ኢኹም ዘለኹም እምበሪ ኣብ ትሕቲ ሕጊ ኣይኮንኩምን ሕጊ ብቐንዱ ካብ መጀመሪኡ እውን ሕጊ እግዚአብሔር ንእስራኤላውያን ዝሃቦም ክፍጽምዎ ከም ዘይክእሉ ፈልጥ እዩ ምንምታይ ዳ ሂብዎም ኢልኩም ክሳብ እቲ መድሓኒ ዝመጽእ መሐለዊኦም ነይሩ እዩ ዝብሎ ብገላትያ መሐለዊ መጽንሒ ካብ ካልእ ህዝቢ ከዓ ዝተፈልዩ ምዃኖም እቲ መድሓኒ ካብኣቶም ከም ዝመጽእ ስለ ዝመጽእ መሐለዊ እዩ ነይሩ ቀጻዒና ነበረ ይብለ እንዳቀጽዐ ይሕልዎም ነይሩ ሽዑኡ ነቲ መድሓኒ ምስ መጸ ግን ንመድሓኒ እዩ ዘረክቦም ዘሎ ማለት እዩ እቲ ቀንዲ ስርሑ ምርካብ እዩ ማለት እዩ እቲ መድሓኒ ከዓ መጽኡ ኣብ ክንዲ ኃጢአትና ከዓ ሞይቱ ኩሉ ነገር ከዓ ብኡኡ ተፈጺመልና ስለዚ እምበኣር ኣብ ትሕቲ ጸጋ ካብ ኮና ካብ ሕጊ ውጽኣት ሓራ ኢና ስለዚ ኃጢአት ኣይስዕረናኒ ብሕጊ ገይሩ እኳ እንተመጸ እቲ ሕግም ኣብ ትሕቲኡ ኣይኮናን ኣብ ትሕቲ ጸጋ ኢና ዝብል እዩ እቲ መልእኽቲ ማለት እዩ ስለዚ ኣሕዋተይ እዚ ደጋጊሙ ዝነግረና ዘሎ መታን ነቲ ብኢየሱስ ክርስቶስ ዝተኸፈለልና ብኡኡ ብመንፈስ ክንመላለስ ማለት እዩ ሞር ኣብቲ ኣትቕጽል ከዓ ተሪፈን ዘለዋ ክንሪአን ኢና ምክንያቱ ኣብዛ ምዕራፍ እዚኣ ሐዋርያ ጳውሎስ ኣጸቢቑ ብዛዕባ እቲ ሕጊ ስለ ዝዛረብ ንዕኡ ኣብ ዝቕጽል ዘሎ ሰሙን ክንውድኦ ኢና ማለት እዩ ንሎሚ ኣብዚ ክንውድእ ኢና ሓጻር ጸሎት ክገብር እየ ካብኡ ናባኻ ከመሓላልፋ እየ ማለት እዩ እግዚአብሔር አምላክ በኢየሱስ ክርስቶስ ስም ነመስግነካ ኣለና ክብሪ ንህበካ ኣለና ጎይታ እግዚአብሔር ንስኻ ካብ ኩሉ ካብቲ ዝኸብደና ነገር ሓራ ስለ ዘውፃእካና ጎይታ ዘይግባአና ክነሱ በቲ ብኽቡር በቲ ናይ መስቀል ናይ ክቡር ናይቲ ሓደ ወድኻ መስቀል ሓራ ስለ ዘውፃእካና ነመስግነካ ኣለና ጎይታ እግዚአብሔር አምላክ ብሕጊ ነይሩ ተዝኸውንሲ ምንም ክንገብሮ ዘይንኽእል ነይሩ ግን ብጸጋ ስለ ዘድሓንካና ጎይታ እግዚአብሔር አምላክ ኣብ ውዱእ ስለ ዘእተኻና ጎይታ ነመስግነካ ኣለና ጎይታ እግዚአብሔር አምላክ ብመንፈስ ክንመላለስ በቲ ንስኻ ትደልየና ክንመላለስ ከኣኒ ጸጋኻ ኣብዝሓልና ቃልካ ከዓ መሃረና ጎይታ እግዚአብሔር አምላክ እቲ ንዓና ዝጠቕመና ምሳኻ ከመላልሰና ዝኽእል ቃልካ መሃረና ስለዚ መሃርካና ከዓ ነመስግነካ ኣለና ስለ ዝጸንሐና ግዜ ነመስግነካ ክብርን ምስጋናን ንዓኻ ይኹን ብጎይታ ብኢየሱስ ክርስቶስ ስም አሜን